ስለዚህ እግዚአብሔር ባዕሉ ትእምርት ክህበኩም እዩ እንሆ ድንግል ክትጠንስ ወዲ ኸኣ ክትወልድ እያ ስሙውን አማኑኤል ክትሰምዮ እያ ሕፃን ተወሊዱልና ወዲ ተዋሂቡና እዩ እሞ እቲ ግዝኣት ከኣ ኣብ መንኩቡ እዩ ስሙውን ግሩም መካር ብርቱዕ ኣምላኽ ኣቦ ዘለዓለም መስፍን ሰላም ክስመ እዩ ወዲ ክትወልድ እያ ንሱ ከኣ ንህዝቡ ካብ ሓጢኣቶም ከድሕኖም እዩ እሞ ስሙ ኢየሱስ ክትሰምዮ ኢኻ ንስኻትኩም ከምዚ ኢልኩም ደኣ ጸልዩ ኣብ ሰማያት እትነብር ኣቦና ስምካ ይቀደስ ስለዚ ኺዱ ንኹሎም ኣሕዛብ ብስም ኣቦን ወድን መንፈስ ቅዱስን እናኣጥመቕኩም ዝኣዘዝኩኹም ኩሉ ክሕልው ኸኣ እናምሃርኩም ደቀ መዛሙርቲ ግበርዎም እንሆ ድማ ኣነ ክሳዕ መወዳእታ ዓለም ኩሉ መዓልቲ ምሳኻትኩም እየ ነቶም ዘይኣምኑውን እዚ ተኣምራት እዚ ክስዕቦም እዩ ብስመይ ኣጋንንቲ ኸውፅኡ ብሓድሽ ልሳን ከኣ ክዛረቡ እቶም ሰብዓ ልኡኻት ከኣ ጐይታይ ኣጋንንቲ ድማ ብስምካ ይግዝኡና ኣለዉ እናበሉ ብሓጎስ ተመልሱ ብእኡ ንዘይኣምን ኣይፍረዶን ነቲ ዘይኣምን ግና ብስም ሓደ ወዲ ስለ ዘይኣመነ ድሮ ተፈሪድዎ ኣሎ ኣነ ብስም ኣቦይ መጻእኩ እሞ ኣይተቐበልኩምንን ካልእ ብስም ርእሱ እንተመጸ ንኡ ክትቅበልዎ ኢኹም ኣቦ ኣብ ወዲ ምእንቲ ክኸብርሲ ብስመይ ዝለመንኩምዎ ዘበለ ኩሉ ክገብረልኩም እየ ብስመይ ገለ እንተለመንኩም ክገብረልኩም እየ እቲ ኣቦይ ብስመይ ዝሰዶ መጸናንዒ መንፈስ ቅዱስ ንሱ ኩሉ ክምህረኩም ዝነገርኩኹም ዘበለውን ከዘክረኩም እዩ በታ መዓልቲ እቲኣ ብስመይ ክትልምኑ ኢኹም ንስኻትኩም ኣነ ካብ ኣምላኽ ከም ዝወጻእኩ ስለ ዝኣመንኩምን ዘፍቀርኩምንን ኣቦ ባዕሉ የፍቅረኩም ኣሎ እሞ ነቦ ምእንታኹም ኣነ ከም ዝልምኖ ኣይብለኩምን እየ ጴጥሮስ ከኣ እቲ ተስፋ ንኣኻትኩምን ንደቅኹምን ነቶም ኣብ ርሑቕ ዘለዉ ኩሎም እግዚኣብሔር ኣምላኽና ዝጽውዖም ዘበሉን እዩ እተዋህበ እሞ ተነስሑ ነፍሲ ወከፍኩም ከኣ ብስም ኢየሱስ ክርስቶስ ንሕድገት ሓጢኣት ይጠመቕ ሕያብ መንፈስ ቅዱስውን ክትቅበሉ ኢኹም በሎም ጴጥሮስ ከኣ ወርቅን ብሩርን የብለይን እቲ ዘሎኒ ግና ኣህበካ ብስም ኢየሱስ ክርስቶስ ናዘይታዊ ትንስእ እሞ ኺድ በሎ ጴጥሮስ ግና ምስ ረኣዮም ነቶም ህዝቢ መለሰሎም ከምዚ ኢሉ ኣቱም ሰብ እስራኤል ንምንታይ በዚ ትግረሙ ብገዛእ ሓይልና ወይስ ብጽድቅና ነዚ ክኸይድ ከም ዝገበርናዮስ ንምንታይ ንኣና ትጥምቱ ኣለኹም ኣምላኽ ኣብርሃምን ይስሐቕን ያዕቆብን ኣምላኽ ኣቦታትና ንወዲ ኢየሱስ ኣኽበሮ ጲላጦስ ክፍታሕ ምስ ፈረደሉ ንስኻትኩም ንኡ ኣሕሊፍኩም ሃብኩምዎን ኣብ ቅድሚኡ ኸሓድኩምዎን እወ ንስኻትኩም ነቲ ቅዱስን ጻድቕን ክሒድኩምሲ ነቲ ነፍሲ ዝቐተለ ሰብኣይ ኪምሕረርኩም ለመንኩም ነቲ ራእሲ ህይወት ቀተልኩምዎ ንኡ ኣምላኽ ካብ ምዉታት ኣተንስኦ ንሕና ኸኣ ነዚ ምስክሩ ኢና ብስሙ ምእማን ከኣ ስሙ ነዚ እትርእይዎን እትፈልጥዎን ሰብኣይ ኣጽንዖ እታ ብኡ ምእማን ድማ ነዚ ኣብ ቅድሚ ኩላትኩም ምሉእ ጥዕና ሃበቶ ብኡ ክንድሕን ዝግባእ ካልእ ስም ኣብ ትሕቲ ሰማይ ንሰብ ኣይተዋህበን እሞ ምድሓን ብሓደ ካልእ ከቶ የልቦን ሕጂ ድማ ጐይታይ ናብ ምፍርርሆም ረአ ብስም እቲ ቅዱስ ወድኻ ኢየሱስ ምሕዋይ ሕሙማትን ትእምርትን ተኣምራትን ክኸውን ኢድካ ዘርግሕ ንባሮትካ ድማ ብኹሉ ትብዓት ቃልካ ኺዛረቡ ሃቦም ፊልጶስ ግና ብዛዕባ መንግስቲ ኣምላኽን ብዛዕባ ስም ኢየሱስ ክርስቶስን ኣበሲርዎም ምስ ኣመንዎ ሰብኡትን ኣንስትን ተጠምቁ ብኡ ዝኣምን ዘበለ ብስሙ ሕድገት ሓጢኣት ከም ዝረክብ ኩሎም ነቢያት ይምስክሩሉ ኣለዉ ሕጂ ኸ ንምንታይ እትድንጊ ተንሲእካ ተጠመቕ ስም ጐይታ ጸዊዕካ ካብ ሓጢኣትካ ተሓጸብ
بلني مالت نفس وكف سم እግዚአብሔር ዝጽውዕ ዘበለ ኪድሕን እዩ ንሱስ ሓደ ጎይታ እዩ ነቶም ዝጽውዕዎ ኩሎም ውን ሃብታም እዩ እሞ ኣብ መንጎ ኣይሁዳውን ጽርዓውን ሌላን ጉሌላን የልቦን ገሌኹም ከኣ ከማታቶም ነርኩም ግናኸ ብስም ጎይታና ኢየሱስ ክርስቶስን ብመንፈስ ኣምላኽን ተሓጺብኩምን ተቐዲስኩምን ጸዲቕኩምን ኢኹም ኣምላኽ ንክርስቶስ ካብ ምውታታት ተንሲኡ ኣብ የማኑ ኣብ ሰማያት ምስ ኣቐመጦ ኣብታ እትመጽእ እውን እምበር ኣብዛ ዓለም እዚኣ ጥራይ ዘይኮነ ኣብ ልዕሊ ኩሉ ሽመትን ስልጣንን ሓይልን ጎይትነትን ዝስመ ዘበለ ስምን ምስ ኣርኣሶ ነቲ ሕልፊ ዘለዎ ዓብዩ ሓይሊ ኣባና እንኣምን ዘሎና ከም ስልጣን ሓይሉ ኣብ ክርስቶስ ዝገበሮ ግብሪ ንስኻትኩም እንታይ ምዃኑ ክትፈልጥዎ እጽልየልኩም ኣለኹ ስለዚ ኸኣ ኣብ ሰማያትን ኣብ ምድርን ኣብ ትሕቲ ምድርን ዘሎ ኩሉ ብርኪ ብስም ኢየሱስ ምእንቲ ክንብርከኽ ልሳን ዘበለውን ንኽብሪ እግዚአብሔር ኣቦ ኢሉ ኢየሱስ ክርስቶስ ጎይታ ምዃኑ ክእመን እዩ ኣምላኽ ናብ ልዕሊ ኩሉ ልዕል ዘበሎ ካብ ኩሉ ስም ልዕል ዝበለ ስም ውን ዝሃቦ ብቓል ኮነ ወይስ ብግብሪ እትገብርዎ ዘበለ ሁሉ ብስም ጎይታና ኢየሱስ ክበርዎ ብኡ ኸኣ ንእግዚአብሔር ኣቦ ኣመስግንዎ ማለት ኣምላኽ ሓደ በይኑ እዩ እሞ እቲ ኣብ መንጎ ኣምላኽን ሰብን ዘሎ ማእከላይ ውን እቲ ሰብ ክርስቶስ ኢየሱስ ሓደ በይኑ እዩ እምበኣርስ ብኡን ኣምላኽ ኩሉ ሳዕ መስዋዕት ምስጋና ማለት ንስቡ ዝእመና ፍረ ኸናፍር ነቕርብ ንኣኻትኩም ብስም ወዲ ኣምላኽ እተኣምኑ ዘለኹም ናይ ዘለዓለም ህይወት ከም ዘላትኩም ምእንቲ ክትፈልጡ ኢለ እየ እዚ ጽሒፈልኩም ዘለኹ ኣብ ማእከልኩም ከ ዝሓመመ ዶ ኣሎ ንሽማግሌታት ማሕበር ይጸውዕ ንሳቶም ከኣ ብስም እግዚአብሔር ዘይቲ እናለኸይዎ ኣብ ልዕሊኡ ይጸልዩ